ስምምዕ ፕሪቶሪያ ዝበሃል ነገር መጽዩ ብስምምዕ ፕሪቶሪያ ዘላቂ ተኩስ ደውናይ ምባል ስምምዕ ተኻይዱ እዩ እዚ ኩላህና ንፈልጦ ነገር እዩ ኣብቲ ስምምዕ ፕሪቶሪያ መሰረታዊ ነገራት ተቐሚጦም ነይሮም ቶም ቀንዲ ተግባራት ናይ ስምምዕ ፕሪቶሪያ እንታይ እዮም ነይሮም ሕጋውነትን ሕገ መንግስታዊ መትከላትን ምኽባር መሰረታዊ መሰላት ሰብአዊ መሰላት እውን መሰረታዊ ሰብአዊ መሰላት ምኽባር ፍትሕን ተሓታትነትን ምርግጋጽ ተጻብዖታት እውን ብሰላምን ብልዝብን ምፍታሕ ዳግመ ሕውየትን ማሕበረ ኢኮኖሚያዊ ሕውየት እውን ናይ ምርግጋጽ ውሕስ ድሕንነት ህዝቢ ምርግጋጽ ከምዚኦም ዝበሉ ስምምዓት ነይሮም እዚ ተግባራዊ ብምግባር እቲ ሕግን ሕጋዊ መትከላትን ሕገ መንግስታዊ መትከላትን ናብ ንቡር ክምለስ ብምግባር ኣብ መወዳእታ እውን ናብ ዝተመረጸ መንግስቲ ናይ ምስግጋር ዕላማ እዩ ነይሩ ነዚኦም ከትግብር ሕጋዊ ግዚያዊ መንግስቲ ክጣየሽ ግዚያዊ መንግስቲ ድማ ናብ ዘላቒ ብህዝቢ ናብ ዝተመረጸ መንግስቲ ከሰጋግር ዝብል ሓሳብ ሒዙ እዩ ተላዒሉ ነይሩ ይኹን እምበር ብተግባር ክርአ ከሎ ክልቲኦም ወገናት እውን ህወሓትን ስርዓት ብልጽግናን መን እንታይ ክሰርሕ ከም ዘለዎ ነናይ ባዕሎም ጉባኣትን ግዴታታትን ነይርዎም እዩ ህወሓት ዋላ ካብቲ ግዜ ቀዲሙ ሰላም ንደልዮ ስለ ዝነበርና ትስምምዕነት ተግባራዊ ክኸውን ንደልዮ ስለ ዝነበርና ናብ ዘላቒ ሰላም ናብ ዘላቒ ልምዓት ከሰጋግረና ድልየት ስለ ዝነበረና ህዝብና መከራ ኣብ ሽግር ስለ ዝነበረ ቀልጢፉ ክፍጸም ካብ ዘለና ድልየት ዋላ ግዜኡ እንታይ ኣኸለው ነቐዲምና እቲ ንሕና ክንፍጽሞ ዝግበአና ፈጺምና ኢና ኩሎም ፈጺምና ኢና ሰራዊትና ካብ ዝነበሮ ቦታ ስሒብና ኣመዓራሪና ከበድቲ ብረታት እውን ዋላ ጎና ጎኒ ምስ ምውፃእ ወረርቲ እናተባህለ እናሃለወ ወረርቶም ከየውፁና ኣለዉ ንሕና ርኪብና ብዙሓት ነገራት ንሕና ክንገብሮም ዝግበአና ግዚያዊ መንግስቲ ተጣይሽ ተባሂልና ግዚያዊ መንግስቲ ተጣይሽና ንግዚኡ ቤት ምኽርና ደው ኣቢልና ምእንተ ሰላም ክንብል ግዚያዊ ምምሕዳር ኣጣይሽና እዚኦም ኩሎም ብወገን ትግራይ ካብኣ ዝሕተት ኩሉ ኣማሊኣ እያ ብወገን ብልጽግና ግን ምንም ክሰርሕ ይከኣለን እኳ ደኣስ ሸርሕታት ናብ ምእላም እቲ ብኹይናት ክኾነሉ ዘይከኣለ ንህዝቢ ትግራይ ናይ ምጥፋእን ንትግራይ ናይ ምምታንን ፕሮጀክቱ ብሰላማዊ መንገዲ ክምልኦ ዓሊሙ ነዚ ዘድሊ ፖሊሲ ቀሪጹ ኩሎም ንዓና ከጥፍኡ ዝኽእሉ ነገራት ናብ ምግባር ከም ዝኣተወ ካብ መጀመርያ ጀሚሩ ማለት እዩ ዝተመዛበለ ህዝብና ከይምለስ ዝተጎበጠ ሉዓላዊ መሬትና ከይምለስ ብሽም ሪፈረንደም ኣቢሉ ትግራይ ክትቆራመም ክትባታተን ሲላ ትርጉም ዘይብላ ንእሽተይ ትግራይ ተኾርመየት ትግራይ ክትህሉ ንምግባር ነዊሕ ሰሪሑ ነዊሕ ርሕቐት ከይዱ ማለት እዩ ሰራዊትና ንምፍራስ እውን ብሽም ዲዲኣር ኣቢሉ ሰራዊትና ክብትን ተንቀሳቒሱ ብሽም ሕጋዊ ሰውነት ምምንጣል ኣቢሉ እውን ውድብና ከፍርስን ህዝብና መሪሕ ኣልባ ኮይኑ ምንም ዝውድብ ዘንቀሳቐስ ዘይብሉ መሪሕ ውድብ ዘይብሉ ኮይኑ ክተርፍ ተንበርኪኹ ዝኾነ ዝመፀ ዝገዝኦ ክኸውን ንምግባር እውን ንውድብና ንምጥፋእውን ብሽም ሕጋዊ ሰውነት ምስራዝ ተንቀሳቒሱ ኩሎም ዝገብሮም ዝነበረ በቃ ትግራይስ ናይ ምብታን ናይ ምጥፋእ ብጀኖሳይድ ኣይከኣለን ጀኖሳይዳዊ ኩናት ኣይከኣለን ብሽም ሰላም ግን እዚአን ክሰርሕ እዩ ናብ ምንቅስቓስ ኣትዩ ጸላአ ማለት እዩ ካብኡ ሓሊፉ ብሽም ሽግግር ፍትሒ እውን እቲ ናይ ጀኖሳይድ ገበን ባዕሎም ዝፈጸምዎ ንባዕሎም ክሕተቱ እናተገብኦም ካብ 87 ካብ 1987 ካብቲ ሕገ መንግስቲ ዘርቀቕናሉ ጀሚሩ እዚ ኩሉ ናይ ሰላም ናይ ልምዓት ናይ ዲሞክራሲ ግዜ ዘሕለፍናዮ ናይ 27 ዓመት
ንፖለቲካው መሪሕነትን ወታደራዊ መሪሕነትን ትግራይ ተሓተትን ምግባር ናኡን ምግልባጥ ተንቀሳቂሱ ማለት ኩሉ ምንቅስቃሱ ብሸርሕ ዝተመልአ ኮይኑ ኣብ ክንዲ ነቲ ስምምዕ ምትግባር እቲ ስምምዕ ንትግራይ ብምጥፋእ ክዛዘም ንምግባር ዘይፈንቀሎ ደንጎላ ዘይገበሮ ፃዕሪ ኣይነበረን ካብኡ ሓሊፉ እናፀንሐውን እቶም ማሕበረ ኢኮኖሚያዊ ሕዌት ከምፅስ ይትረፍ ኩሎም ዓይነት ክልከላታቱ ነጠናኺሩ ቀፂሉሉ ናይ ትራንስፖርት ክልከላ ናይ ሸቐጣሸቐጥ ክልከላ ናይ ነዳዲ ክልከላ ናይ ባንክ ምዕፃው መገዛ ገንዘቡ ንኸውፅእ ሙሉእ መዓልቲ ተሰሊፉ ዝውዕለሉ ሞነ 1500 ዘይገበሮ ነገር የለን ነቲ ስምምዕ ኣፍሪሱስ ናይ ባዕሉ ነቲ ትግራይ ናይ ምጥፋእ ፕሮጀክቱ ንምትግባር ናብ ከምዚኦም ዓይነት ሸርሕታትን ምንቅስቃሳትን ከም ዝኣተወ ኢና ክንርዳእ ንኽእል ማለት እዩ ስለዚ እቲ ስምምዕ ካብ ዝፈርስ ፀኒዑ እዩ ኣብ ፓርላማ እውን ኣነ ተደራዳሪ ይፈልጥን 3 ሰባት እዮም ኢሎም ውልቀ ሰባት ጠቂሱ ምስ ውድብ ህወሓት መንግስቲ ኢልና ሰዲድና ምስ ህወሓት ዝደራደር ኢሉ ዓለም ብዝፈልጦ ምስ ህወሓት ተደራዲሩ ብሰነድ ዝፍለጥ ተዓዘብቲ እውን ዘለዎ ኣደራደርቲ እውን ዘለዎ ምስ ህወሓት ተደራዲሩና ኣለወ ታያ ፕሪቶሪያ ማለት ኣይፈልጣን ምስ ውልቀ ሰባት የተደራዲረ ኢሉ ከለ ኢሉ ሽም ፀሪሑ ነቲ ስምምዕ ፕሪቶሪያ ብዕሊ ከም ዝፈረሰ ኣብ ቤት ምክሪ እንተይተረፈ ኣውጅ እዩ ኣብ ቤት ምክሪ ዝተዘረበ ዘረባ ሓደ ናይ ዓዲ መራሒ ኣብ ቤት ምክሪ ዝተዛረበ ዘረባ ድማ እንድሕር ደኣ ተቃውሞ ዘይገጢምዎ ከም ውሳነ ከም ሕጊ እዩ ዝቁፀር እዚ ገይርዎ እዩ እዚ ብዕሊ ዝኣወጀ እዩ ብተግባር ድማ ካብ መጀመሪኡ ጀሚሩ ኣብ ሸርሒ ነብተንኮልን እምበር ምንም ውዕል ፕሪቶሪያ ንምፍፃም ዝገበሮ ዝኾነ ዓይነት ምንቅስቃስ ኣይነበረን ማለት እዩ ንሕና ግን ዝፈረሰ ምዃኑ እናፈለጥና ስምምዕ ፕሪቶሪያ ዝፈረሰ ምዃኑ እናፈለጥና ሓደ ምድላውናውን ንምምዕረራይ ካልኣይ ድማ ይትግበር ደኾን ናይ ዓለም ማሕበረሰብ ደኾን ፀቕጢ ገይሩስ ናብ ኩናት እንተይኣተና ብሰላማዊ መንገዲ ስምምዕ ፕሪቶሪያ ደኾን ይትግበር እሞ ካብ መከራ ካብ ሽግር ወፂና ናብ ዘላቐ ልምዓት ደኾን ናኣቱ እናበልና ዝኩሉ ስቃይ ህዝብና እናሞተ ህዝብና እናተበተነ ናጠመየ ኣብ ከቢድ መከራ እናሃለወ ንሰላም ክንብል ተሸኪምና ፀኒሕና ክሳብ ሕዚ ማለት እዩ ከም ዘሎ እቲ ዘየለና ሃለወ ስምምዕ ፕሪቶሪያስ ከም ዘሎ ሓሲብና ኣሎ ንኽትግበር ንቃለስ እናበልና ኢና ፀኒሕና ብተግባር ግን ከምዚ ዓይነት ከም ዘይነበረ ንርኢ ማለት እዩ ስለዚ እቲ ስምምዕ ንሕና ዝኣተናሉ ነቲ ኩናትስ ብሰላም ተወዲኡ ናብ ዘላቒ ሰላምን ልምዓትን ክንኣቱ ንሱ ዝኣተወ ድማ እቲ ፕሮጀክቱ ንምምላእ ስለ ዝነበረ ክሳዕ መወዳእታ ኣብ ፀገም ኢና ሓሊፍናዮ ማለት እዩ ካብ መጀመሪኡ እቲ ቅድሚ እቲ ኩነታት እቲ ናይ ስልጣነ መፃፃ ክንሪኦ ከለና ኣብ 2013 ዓመተ ምህረት መረፃ ይናዋሒሉ ተንቀሳቂሱ እዩ ሓደ ዝለዓሉ ነገራት እውን ስለ ዘለው እዩ እዚ ኣብ 2012 ዓመተ ምህረት ክናዋሕ የውሉን ኢልና ተማጉትና ሕዚ ደኣ ንምንታይ ንመልሶ ኣለና ግዚኡ ሓሊፉና ሃለዎ ንምንታይ ንኣትዎ ኣለና ዝብል ነገር እውን ስለ ዝለዓል ኣብ 2012 ዓመተ ምህረት ስርዓት ብልፅግና መረፃ ይናዋሕ ክብል ከሎ ኮሮና ምክንያት ብምግባር እዩ ኮሮና ስለ ዝኾነስ መረፃ ይከኣልን ኢሉ እዩ ግን ኮሮና ማስክ ጌርካ ርሕቐትካ ሓሊኻ ምምራፅ ከም ዝከኣል ብተግባር ኣብ ትግራይ ተኻይዱስ ብምክንያቱ እዚ ዝበፅሐ ዋላ ሓንቲ ፀገም ኣይነበረን ብዘይ ምንም ፀገም ምርጫ ኣካይድና ኢና ንሱ ግን ነዚኣ ተንኮል ገይሩ ንኽዳሎን ንተቐናቐንቱ ሕቂቁ በይኑ ዝወዳደረሉ ሜዳ ንምፍጣር ዓሊሙ ስለ ዝነበረ ኣይተቐበልናየ ትክክል ኣይኮነን መረፃ ንምክያድ ዘኽእል ኩነታት ዘሎ እዩ ስለዚ ዝከኣል እናሃለወ መረፃ ክነናውሕ የብልናን ዝብል ሞጎት ሒዝና ኣብ ትግራይ ድማ መረፃ ምክያድ ኣብ ሓደ ክልል ስለ ዝከኣል ቅድሚ ሕዚ እውን ኣብ ሶማሊ ተኻይዱ እዩ
أبقالوت كللات يناوح يكايد كومتات نيري سلازي ندحر يكايدني لنسو أب تقرايون كايد سلازي كايدنا كايدنا مالتي ناي حزقن أو كينات نازل لنا أو كينات نهال لنا مرجان مكا زيك النهالو حدا تريو لهم دارقا فرقة تقراي أب إدنا يلن أب تحت سألا يزلو معراب تقراي بمولو سلمتي ولا بتقاليون نمرجع زغل كنتات يلن لو ألاو جزءاتنا كيملسنا استبتنا هزونا كيملسنا مرجع مكياد مالت زي خون نجاري لومن قلتشن عصر تخلتن منم زنت أصر نجاري يقولون مالت منم زنت أصر نجار زي يقولون هالله أتحسكا أدم حزكم زي الناس لازم نبرنا حزسكم وزي نجار زي النجار إلا علي زي مسألة توفلا له كم زي لنا ناوكستاي بحرمتاونا مخنيات غيرو تقند علامو زي تجزء لي زي تنبركه لي زوم زهزب زي كيم بركه وي كيطفاهو نغوس كوينه اصلي كلن انقفاتي زهزب زي يلو سلاز حسبي ورار كفيت النمبر مرچا سلاز كايدنا يكون غزع سلاز كايدنا يكون تمهنات تيكون كوينات كايدو دحرز كوينات منغستي نابرخا دحر مخدنا ياو ማእከላይ ናይቲ ማእከላይ መንግስት መቀመጢ ብጸላእተ ተሓይዙ ይጸንሑ አበረኻ ኮይኑ ግን መንግስት ሕዙን ይመርሕ ነይሩ ምስተመለሰው እና መሪሕነቱ ቀጽሉ ድሕር ስምምዕ ፕሪቶሪያ ግን እዚ መንግስቱ እዚ ክፈርስ ኣለዎ ኢሉ ሕጋዊ ይኮነን ክፈርስ ኣለዎ ኢሉ ንሕና ከዓኒ ሰላም ክንብል ድሓር መንግስትና ብመረጻ ስለንረኾ ጽቡቕ ኢልና ነርና ግን ድማ ተንስምዕነት ክትግብረን ይከኣለን ስለዚህ ከአለ እቲ ናይ ምርጫ ምክያድ ዘይ ምክያድን ታስልጣን ካመረጻ ወጻ ስለዚህ ተሐስ ካመረጻ ወጻ ዘይ ተሐስ ተቆይና ድማ መረጻ ክነካይድ ግድን ስለዝነበረ ኣብ 2012 ተነካይድና ድሕሪ ከዓ ኩናት ከፊትልና ተኩናት መኪትና ምስ መጻና ከዓ ያው ብስምምዕ ፕሪቶሪያ ምስ ተደራደርና መንግስቲ يفرس نجزي يصنع مستواحله أتصنيحنايو اتجزياو منجست زقوم زتايشنايو جن زتوهاو الأخوات نيرو مسرتاو الأخوات توهاو ما نيرو تمازابلت كملس لو ألاو النتجراي كملس سأستان دحن النتن كالرجاجت فتحي حقن رتعن كالرجاجت محبر إيكونوميا وحويت كالرجاجت كم زي مسلو ناي حزبي مسارتاو سبعاو مسالات كرغاغص كم زي مسلو تلخوتا توهاي وما امتغزيا محدار كابزي امنتا يفصيمو انتلنايو منم ترغم زلو تلخو ايفصمن الحمسمس يحلفو مالتي زوم تلخوتا زي ما يفصمون طرح انت يكونس مسارح ناي بلصغنا خوينو قصيلو مالتي مسارح ناي بلصغنا خوينو قصيلو كلتا عمت ملو كم أننا تحمسنا حليفنا هذا عمت عندنا خالي بريزيدنت كيرنا نسون تماسا سالهوين حزد ما يتكا إلكم كساب زحلف السقا ناترى أنا ناتسمع معنا ولا خبتي سممع وتيو ما تصدقوا خوين انت نبرا قدم يقول تنأسجن مسانا ناتزرار وكايس الرحنيرو حزقن كابنا هنا زرر وصاي كابنا هيوحات كابنا حزب تግራይ افلوط وصاي بمسلينነት ሰመዲውልና ማለት بمسلينነት بناي بعلو سلطان نعنا بزغلله نتግራይ بزغلله ሰመዲው ታዝደልያ ነገር ንሳያ ናይ ባዕለይ ተላኣخذ ወለሰብ ምምዳብ በበይናው መንገዲ ሙሉ ነጋ بمسلينነት መዲው ነይሩ ዳርጋዓ دكتور ابراهيم بلاي مديو نيرو دحريو كعاز تمساسالي سالساي غزي بمسلينነት مديو مالتي سلازي اتن سلامين لا نغور زلنا تعغستي انغور زلنا مصمام حزبنا يحلقلو بطميت يبتاتنلو بفلاي ناي زوا معراب تمزابلت مالتي صلمتون يساقوا يسورو يسرو يقتلوا زلو تمزابلت زوا معراب طرح انت يكون ام معراب بعل زلون يچويو يسرو
يسوروا مننتهم بحيلي كأيرو يقدروا يوم زلوا مود ما تسفازي واللغة ناي وعلى مسلين النعمة بناي وعلى من قد النخدة منم عينت تسمع زي تقول اللغة تاسلة تفترة حزي يأكل نابز بالنجر نخيد لنا مالتي كم زيل كام أتسأل أي كلام جزياو ناولكا حزي نايتي من قست عد ما حمشت عمت إنديانيرا كابزن حمشت عمت سلست عمت ماني مريحون جزياو من محدار ناتي ينوح مالتي نايت جزياو محدار نايت بيزم استمرت ستيكونس نايت جزياو من محدار عد ما ينوح إذا قول عد ما أطيرجن زسرح نجر منم زي الله خوينه مسار حس على أتخوينه زوجت نقد على أيوه ما تشوف حساب حزبالتي سلازو زين دحر خوينه كالي نجار كنا نادلنا أيز وزلوا كالي من قدي كالي من مارتي كنري لنا لو على ونتنا نرجعت قالوا تمزابلتنا نملو سلوا ناي تقرأنا دحننت ناي هزبنا دحننت نرجعت قالوا كالي من مارتي كنري لنا تباينو من مارتي تاتنا من الله شنا خيرنا 4 من مارتي تقميتهم حدث زلوا جزياو من محدار مقتصال كالأي بزته حدش مسجاجر من قسم من مسرات أبتاز لا مالت زلان إشتي بوتا نايتجراي أبتاز زترفت مرج أكيد كا من قسم من مسرات رابع عيد ما نتي من قستي نت بهز مستمرت من قسم مليسكا لو خفت مجوار نابس رح نعمد من ياسر حكم اللي اسم مجوار زولو من مارستا تأميتهم جزياو من محدار يقتل كينولو انتاي كدقم انتاي كوسخ مواخ قتل كساب حزي منم زسرح نجار يلن حزبنا انو علي زبالو عزلو نايت ألا مسارح خويني قتل زلو سلازيت منقستي تجزياو محدار يقتل مبال سقاي حزبنا من وحي يكون مكره حزبنا من وحي يكون صلاي اتبخوينات زي تعوتو النجر بسلاحتاو صنتت تغبارو غبرو عدل مابي زهون مالس لذي غزياو من محدار يقصل مبال تناي زحلف 3 عامات غعزو تطناخير قصلمو تግራይ ናብ ደልሃመት ናብ ዘይትወጽ ዓዘቕቲ ክትኣቱ ምግባር ስለዝኾነ እዚ ምንም ተመራጽ ኣይኮነን ማለት እዩ ካላይ ሓድሽ መሰጋገር መንግስት ብዘተ ንምስራት ዝብሉውን መሰጋገር መንግስት ዝምስረት ሓደ ስርዓትን ሕገ መንግስታዊ ስርዓትን ጸራሪጉ ካሊ ሓድሽ ስርዓት ንኽምስርት እዩ መዳለው እዩ ማለት እዩ ንሕና ድማ ትክክለኛ ህዝባዊ ስርዓትና ክቕጽልና እንደልምበር ናብ ንቡር ክምለስ ኢና እንደልምበር ክጠፍእ ንደልዮ ስርዓት ይብልና ኣብ ትግራይና ማለት እዩ ስለዚ በቲ ዝነበረ ግዚያዊ መንግስቲ ካፍቲን ዘጣይሽናዮ እኳ ቁም ነገር ዘይተሰርሐ ሕዚ እንደገና ሓድሽ መሰጋገር ኢልና ካፍቲ ውጫጫ ኺብና እሞ ድማ ልኡኹ ሓድሽ ነገር ንኸፍርስ ትዘሎ ኣፍሪሱ ካሊእ ከምፅ ዕላማ ዝተነፀረ ልኡ ከም ዘይብሉ እሞ ድማ ናብ መኸተ ንኣተና ናይ መኸተ ዕማም ንቕድሚት እናሃለወና ኣውጫጭ ኣኪብካ መኸተ ምምራሕ ኣይከኣልን ዘይሰማምዑ ኣካላት ብሓደ ኣኪብካ መኸተ ክትመርሕ ሰላማዊ ኩነታቱ ምምራሕ ኣይከኣልን በዚ መንገዲ እዚ ስለዚ እውን ክነፍርሶ እንደሊ ስርዓት ክነፍርሶ ንደሊ ሕገ መንግስታዊ ስርዓት የብልናን ሕገ መንግስታዊ ስርዓትና ናብ ንቡር ክምለስ ክቕጽል ኢና እንደሊ ስለዚ ሓድሽ ግዚያዊ ምምሕዳር ምቋም ድማ ኣየድልየናን ማለት እዩ ኣየኺደናን መኸተ ክንመርሕ ንኽእል በዚ መንገዲ እዚ ካብቲ ግዚያዊ ምምሕዳር ብዝኸፍአ መንገዲ ናብ ሓደጋ ከውድቐና እንተዘይኮይኑ ለውጥ ከምፀልና ይኽእልን ማለት እዩ ገሊኡ ክፋል ናብ ፀላእ ኸይዱ ኣብ ፀላእ እናሃለወን ህዝብና ተበቲኑ እናሃለወን ገሊኡ ክፋል መሬትና ኣብ ትሕቲ ፀላእ እናሃለወን መረፃ ነካይድ ተኢልና ድማ እንታይ ዓይነት መረፃ ኢና ክነካይድ ናይ ትግራይ መረፃ ኣካይድና ኢና ክንብል እቲ ናይ ፀላእቲ ድሌት ብዕሊ በዓልና ሕጋዊ ንገብሮ ኣለና ማለት እዩ ምክንያቱ ኣብታ ተቆሪሳ ተዓቂና ዝተዋሃበትና ቦታ መረፃ እንተካይድና
تخالي بوتان هزبن كم زيناتنا وسيدنا يلنا مالتي سلازو زيون زي كالن زي حسبني زي كالن زي حسبن نا حزب تግራይ ብሔራዊ ረብሓ ከረጋግጽ ዘይኽእል እንታይ ዳይት መማረጺ እቲ ብህዝብ ዝተመረጸ መንግስቲ በኃይሊ ካብ መደበኛ ስርሑ ክውንዘፍ ወይ ደው ከብል ተገይሩ ዝነበረ ናብ መደበኛ ስርሑ ክምለስ ምግባር ትዝበለጸ መማረጺ ይኸውን ማለት ነው ንምንታይ እንተይልና ሓደ ዝተማእኸለ መራርሓ ክህልወና ይዝገብር ዝተማእኸለ ሕጋዊ መንግስቲ ክህልወና ይገብር ሕግ መውጽኢ ሕግ ፈጻሚ ሕግ ተርጓሚ ዝበሃል ዝተማለአ መንግስቲ ክህልወና ይገብር ምኡኹል መሪሕነት ክወሃብ ዕድል ይህብ ብህዝቢ ስለዝተመረጸ ድማ በቲ ዝመረጸ ህዝቢ ብህዝቢ ትግራይ ቅቡልነት ዘለዎ ባዕሉ ዘጣየሸ መንግስቲ ስለዝኾነ ቅቡልነት ዘለዎ አካል ይዚ ማለት እዩ ክሳብ ሕዚ እውን ህዝቢ ትግራይ መንግስተ ይመለሰለይ ክንደሻዕና በግዚያው ምሕዳር ንመሓደር ናበለ ንሓተተ ይጸኒሑ ነቲ ስምምዒ ትግበር ደኾና አልና ጸኒሕና እምበር ናይ ህዝቢ ሕቶ ኮይኑ ይጸኒሑ ክሳብ ሕዚ ብድሕሪኡ ትመኸተ ብዝተማእኸለ መሪሕነት መኪትና ሉዓላዊ ግዝኣትና ሉዓላዊ መረበትና መሊስና ተመዛበልትና እውን ናብ ቦትኦም መሊስና ማሕበረ ኢኮኖሚያዊ ሕውየት ውሕስ ድሕንነት አረጋጊጽና ኩነታት መሰማቻቸና ድማ ናብ ዝተመረጸ መንግስቲ ቀልጢፍና እንደገና ካሊ መንግስቲ ስሩዕ መንግስቲ እንደገና ናብ መረጻና አትወሉ ኩነታት የማዓራር ስሩዕ መንግስቲ ይዚውን በህዝብ ዝተመረጸ ይዚውን ግን ብምኽንያት ትወራር ብምኽንያት ናይ መኸተ ኩነታት ግዜኡ ንእሽተይ ሓሊፉ ወይ ዝሓለፎ ግን ስልጣን ከናውዕ ደልዩ እንተይኮነ ካብ ዓቕሙ ንላዕሊ ብዝኾነ መንገዲ ብጸላኢ ተገዲዱ ስለተወረረ ቦትኡ ስለተወረረ መረጻ ዘካይደሉ ኩነታት ስለዘይተፈጠረሉ እዩ ዘናውሕ ዘሎ ስለዚ እንድሕር ደኣ ንምርጫ ምቹ ኩነታት ዘይሃልዩ እቲ ዝተመረጸ መንግስቲ ግዜና ውሕ እንተኸደድ ዝሓይሽስ ወይስ ብህዝቢ ዘይተመረጸ ግዜያዊ ምምሕዳር ወይ መሰጋገር መንግስቲ ኢልካ ምምጻእ ዝምረጽ ዝብል እንሪኦ ከለና እቲ ብህዝቢ ዝተመረጸ መንግስቲ ባዕሉ እዩ ናብ ሓድሽ መረጻ ናብ ሓድሽ መንግስቲ እንደገና ከሰጋግር ዘለዎ ናብ ካሊእ ብህዝቢ ዝተመረጸ መንግስቲ ከሰጋግር ዘለዎ እቲ ብህዝቢ ዝተመረጸ መንግስቲ ናብ ቦትኡ ተመሊሱ እዩ ዝኹነታት እዚ ከም ማዕራርዮ ዘለዎ ዝብል እምነት ተታሒዙ ብውድብ ደረጃ እዚ ድማ ህዝቢ ትግራይ እቲ ዝመረጸ ህዝቢ ትግራይ ክውስኖ ከኣምነሉ ካሊእ ዝበለጸ መንገዲ ኣሎ ዘየዋጽ ዝብሎ ነገር እንተድልዩውን ተየዋጽ ዝብሎ ክነግረና ኢና ናብ ህዝቢ መጺና ዘለና ማለት እዩ ኣብቲ ሕዚ ናይ ክልተ ሓሳብ እዩ ኣነ ብቁልፊ ዝተረድአኒ ተንቁልፊ ዝበሃላ ክልተ ሓሳብ እየን እታ ሓንቲ ሕጋዊ መንግስትና ብህዝቢ 2.8 ሚልዮን ዝተመረጸ ናብ ሕጋውነቱ ምምላስ እቲ ኻልኣይ ድማ ከም ህዝቢ ትግራይ ኣብ መስቀል ኣደባባይ ናይ ዓለም ወፂና ተሪርና ክንዛረብን ብቃልሲ ናይ ህዝቢ ትግራይን ብቃልሲ ባዕሉ ናይቱ ኣብ ዘሎ ኣካሉ ዝጎደለን ናይቱ መሪሕነትን ናይቱ ህዝብን ኢለ ዝኣምን ብመሰረቱ ጸላእትና ትማሊ ኣብ መስቀል ኣደባባይ ወፂኦም 27 ዓመት ኣብ ጸልማት ጸኒሕና ዝብሉ ዝነበሩ ተመሊሶም ድሮ ኣብ 2-3 ዓመት ውሽጢ ትማሊ ንዛረቦ ዝነበርና ዘረባ ጌጋ እዩ ትማሊ ንዛረቦ ነበርና ዘረባ ጌጋ እዩ ኣብነት ኣብ ማሕበራዊ ሚድያ እናወፁ ትማሊ ዝተዛረብናዮ ጌጋ እዩ 27 ዓመት ውሽጢ ብናይ 17 ዓመት ብረታዊ ቃልሲ ዝመፀ ዘይረኣናዮ ሕክምና ዘይረኣናዮ ጽርግያ ዘይረኣናዮ استراتيجي ቁልፍታት ዝበሃሉ ናይ ትግራይ ተሰሪሖም እዮም ኣፍቱ ኣቲናዮ ዝነበርና ዓዘቕትን ፖለቲካን ጌጋ ሓበሬታ ይዝብሉ እናወጡ ናብ መስቀል ኣደባባይ ሕጂ ይዝርግሕለው ይኹን እምበር ከም ተጋሩ ንሕና ከንታይና ክንገብር ዘለና ዝብል ትግራይ ካብ 2013 ጥቅምቲ ዕለት 24 ጀሚሩ ኣብ ከቢድ ሓደጋን ኣብ ከቢድ ወጥርን ሽግርን ፀበባን ይዝርከብ እቱ ዘሎ ፀገማት ብኻመይና ክንፈትሖ ንኽእል ዝብል ሕዝውን ትዘተዚ ተመሊሱ ናውዝ መድረኽ እዚ መምፅኡ ብሽመይን ብሽም ተመዛበልቲ ዞባ ምዕራብን
بمركبنا كامسجن يزدلي لي بدقامية أتو بحقاونة بخلته نتشمنته مليون استمرت ناب مربوطه كمل سلوا نبيرو أتو ببيت مخري بهزب استمرت نايت حتى النتن حلاف النتن زلوا كافتا عن توزي بهالنورة موصي حقي فسام حقي ترقام حق زبالو بيت مخري نايت كل التزيه الليو أتهزبي يلن مالتيو مخنياتو فتحنا سانا يزغد تحتات النت يلن تمالي قوتيتكا أبلع الهزو تقراي جنسايد فوزتي ميز والكايو ناو حقي نقواتي خيات مصمو مشيت وزيو أبترقيا خاطرخوا إذا فطر انتايل نا تحتات النت زي ملاويو إنا أفتو حقاون بحقاون استمرت منقستي من الله زيول بملء دمتي نادقفنا ونقنينا يا أخيواتات نيرو حزون نقر من قدي دقافي نقلت كذركب كم من أسي كم من أسي زوام عراون حزون تحاسب زي موت يزلق قدم حزون ناتخار آخرنا هم تذكر آخر زلق ودم ناتخار آخرنا إنا كاب زوا كوردا كاب كلنا تزابلنا إنا نتردد أنا إنا مزينا وزل هزو مالتي كله تهزو نازي تهزو زي تقور زلق قال سيم بي ودي واحد بينو تقور نقر سلازي إلا نحنا تموت يزلق تمسك أجر من قستي قدم حزاب قال سمخته خن مرة خلنا من قستاو كل التجراي مرسنا إنا سلا جدنتنا إنا كوهزو تجراي لا مدر دار بس إحنا كبهال كله حسوتا يخونن زخل هاجر تسيو لا أنا خبل عنا خمس خلا سلا هزوا من قستنا لا عرسو وفيرو هزوا وفيرو هزوا وديو لازم مسوات زي خافيلو لا مدر دار وعلبارتريا بزيحو زي لما نحنا كاب عيننا كاب لبنا نقلل يخونه بحق ببوليتيكا يخونا نحنا خنسعرلو بحقين بقالسن بتقبارن كالرأي زلو سلازخونه تنور منقستي كملسي لخمس خلي حزي أنا بطعمي إدسل لني سالا نسوونينا مدر دارينا لا مدر دار بس إحنا ستا مدر دار ستا مطفاء دما كشاف حزي 3 عامات 4 عامات تخراخيرومنا مخنياتو تناي زوامع راه تناي كل الوصا تناي كل زله تمزاوله تحتاتነት ليولو لمتراف حزون مرحي زيونا نخنترف زقبر زلو وعل فارتريا بتخكل نحنا وانت جنزيونا لاوزم ربتنا خنملس هزو تقراي فتحك ركب لاو نورا مكروياتو كملس من قستنا لاوزنا ورا كملس بطعمي دس لنا أنا هزون دس يولنبي وانا زي الله خفتي كحمسة خفتس 5 قراوتي وانا نحر ليولو تصوع النت ليولو حقاو النت ليولو ويدما كحسا زيولو كحسا الوعلو بمنتاي دي زركب بحق كوي سلازي يركب نصاحن قد سلازي دا زلو كاب نصاحن كيد زابنا ورا من قستنا خملس هزوي كيت الصحاحات هزوي كيت الدناقر ناتدناقرنا بوعل بدر دارنا ناتدارادرنا صنحنا حزي حزقن جكينا مخته تعوتنا هنا حزون مختنا من قستنا لاوزنا ورا خنملس يا انا حساب يزغلصلو خوينات بخوينات يسعرن ስለዚህ ናይ خوينات ድምፂ ጠጠው ንባል ዝተገበረ ናይ ውዕል ፕሪቶሪያ የዕይናስ ናይ ህይወት መድሓን ዝተገበረ ክናር ዝግበኦ እዩ بمسرة الجنزي كان صحيح جمير استجمر تناي مجمر هذا إقدام ناي موعات استجارة نحوحات ناي مدخام وقد نحجكو بجورة رعد استفرجا إثيوبيا بارتات نيران كوين ناتن حدش حقته ترجمه يوصل لنا أو على بروتاريا تنتصير زمزة حوحات نابزنا وراك ملاس كابر جبر رعد وزي نابزنا وراك ملاس فدرال منقستون وكنا أخيه حوحاته أنت وهايلو تنتصره زي جن حدش حق وزي لنا حوحات هذا حدش حق وزي له بمرج أبورد خملاس زبل سويلو كم مجمرات حيزون أنا حوحات مدخم أكد زنورة مخانو يتناي مجمرات كاو حنتن مرة خيبتنا مس إثيوبيا زنارت كاو خلص تنتصلنا وعلى بروتاريا نيرا كاو من قصنا لا يتقرأ زنارة أو نزيفنا نافتنا
ግዚያዊ ምምሕዳርትና ኣተኸለና ይኸውን ደኾን ተባሂሉ ዝተገበረውን ነዚ ብዙሕ እንቅፋታት ዝገጠሞ እዩ ነይሩ ካብ 6 ወርሒ ክሳብ 1 ዓመት ተባሂሉ ተናዊሑ ብድሕሪኡ እውን 1 ዓመት ኮይኑ ካልእ እውን ተወሲኹ እዚኣቶም ምንም ከናውሑ ዝኽእሉ እውን ኣይነበሩን ተሓደ ፀገም ዝነበረናትና እንታይ እዩ ኣቐዲምካ ናህና ኣሚንካ ሸብረኽ ምባል እዩ ሒዝናዮ ዝነበርና ቦታ ንሕና ትንለቀቕ ከለና ኣብ ፀለምቲ ዝነበረ ቦታ ፍርቂ ፀለምቲ ዝነበረ እውን ለቂቕካ ከቢድ መሳርያኻ እውን ኣረኪብካ ዝነበረ እዚ መንግስቲ ፌደራል ግን ብኡ ልክዕ ኣይተንቀሳቐሰን እንኳ ደኣስ የዳኽም እዩ ፀኒሑ ሕጂ እውን የዳኽም እዩ ፀኒሑ ይመላእ የተካእ ድማ ሙሉእ ብሙሉእ ሕወሓት ኣይፈልጥን ዝብል ናይ ባዕሉ በቲ ናይ ቅድሚ ሕጂ በዓል ሙሉእ ነጋ ይኹን ዋላ ዶክተር ኣብርሃም ተሸይሞምሉ ዝነበረ ዓንቀፅ ሸይሞም ኣቐሚጦምልና ኣለዉ እንታይ ደኣ ገይርናማ ሙሉእ ነጋ ሻውደግ ዳይማ መዓት ርዳእታ በሽበሽ ነይሩ ግልፂ እኮ ንሕና እኮ ተፈናቐልቲ ኢና ነርና ምስለነ ኣይንቕበልን ኢና ኮልና ንሕና ትግራዋይ ስለ ዝኾነ ምስለነ ዲና ዳማ ሽልና ንቕበል ሕጂ ከምዚ ባህር ዛፍ እስያ ካብ ማይ ወቂላ ማይ ተደረቕ ዝዓይነቱ መብዛሕትኡ ጉድኣት ዝበፅሐና ንሕና ብናይ ባዕልና እዩ ንሕና ንድሕን ብህዙና እዩ ካብ ናይ ባዕልና ዝምንጭኡ ሓደ ሓደ ናይ ኣመራርሓ ካብ ላዕሊ ዝመፅእ ግን ንሕና ተመዛበልቲ ብሹም ተመዛበልቲ እናተዘመረ ንጉዳእ ዘለና ንሕና ኣብዚ ኢና ስለዚ ሕጂ ዘለና መመረፂ ከይድና እንታይ ኢና ሙሉእ ብሙሉእ ዲና ክንበርስ ወይስ ክንድሕን ኢና ሕጋዊ መንግስትና መሊስና ኢና ክንድሕን ኢሉ ዘትዩ ውሳነ ኣቕሪፉሉ ዘሎ ማእኸላይ ኮሚቴ ሓንትን ሓንትን መማረፂ ዘይብለን እያ ካሊእ መማረፂ እውን የብልናን ወይ ክንጠፍእ ኣለና ሓደ ብሓደ ብሰላሕታዊ ተዘየለ ድማ ተወዲብና ውዳበና ኣድሒና ምስ ፀላእትና እኳ ደኣስ ኣብ ዝሎም እዋን ካብቲ ቅድሚ ሕጂ ዝነበረ ንኣና ደጊፎም ዝማጎትልና ካብ ባዕሎም እኮን እኒኡ ለካስ ቅንዓት እዮም ነይሮም ንሶም ንባህለሉ ግዜ እኮ ኢና እኒና ስለዚ ንሕና ናይ ማእኸላይ ኮሚቴ ሕወሓት ውሳነ ኣኽቢርና ውሳነ ህዝቢ ምዃኑ ወቕታዊ ምዃኑ እምበር ናይ ኢትዮጵያ መንግስቲ ይትረፍ ደውዒል ፕሪቶሪያስ ናይ ኢትዮጵያ ሕጊ እውን ኣነ ዝትርጉሞ ከምዚ መስለኒ ከምዚ ዳብል ፌስ ዝኾነ ጃኬት ሓደ ግዜ ብዝረስሐና ገልበጥካ ትኽደኖ እዩ ዝኒአ እምበር ሕገ መንግስቲ ኢትዮጵያ እውን ስርዓቱ ሓልዩ የመሓደረና እዩ ዘሎ ዝብል እምነት የብለይን ሕጂ እቲ ውሳነና ፀኒዑ ካብ ላዕሊ ክሳብ ታሕቲ ናይ ህዝቢ ተሳትፎ ክህልዎ ምውራዱ ኣግባብ እዩ ፅቡቕ እዩ ወሳኒ እዩ ህዝቢ ክሳብ ዝኾነ ሕጂ እውን ኣብተን መማረፅታት ተቐሚጥዎን ኣሎ ማእኸላይ ኮሚቴ ሕወሓት ናይ ምድርዳር መገዲ ኣንፈተሊ ዕድል እውን ክፍቲ እዩ ኢሉ መንግስቲ ፌደራልን ተፀበባቶ ናይ ምግልባጥ ባህሪ ስለ ዘለዎ ነኖም በዓል ተጋጊአ ነይረ ሸይሞየ ነይረ ሕወሓት ዝኣመንኩም ለዋላ ኣምፅእ እሞ ብምድርዳር ንቕፅል ዝብል ሰላሕታዊ ንኣና ናይ ምድኻም ዘድየ እውን ክጥቀም ይኽእል እዩ ክሳብታ ምርጫ ዘላቶ ንኽዕውት ወይ ሓደ ካሊእ ኣቕጣጫ ናይ ባዕሉ ሓይሊ ክሳብ ዝፈጥር እቲ ምድርዳር ፅቡቕ ይበሪ ምህላው ግን ድማ ብደንቢ ጥንቃቐ ዝተመልኦ ኮይኑ ውሳነ ህዝቢ ክደራደር ተኮይኑ ናይ ባዕሉ ናይ ምድርዳር ፓወር ክህልወና ተኮይኑ ሕጋዊ መንግስትና ተወንዚፉ ዝፀንሐ ክምለስ ኣለዎ ሓድነትና ኣጠናኺርና ሓይልና ጉልበትና ካብ ምምካቱ ሓሊፉ ካሊእ መማረፂ ከም ዘይብልና የገልፅ ደሊ ያው መንግስቲ ዝነበሮ ሓደ ዓመትን ካብ ሓደ ዓመት ንታሕታይ ማለት 6 ወርሒ ካብ ዓመት ይዝብል ነይሩ ሕጂ ወፅሕና ኒና ግን 3 ዓመትን ገለን እዩ ቅድም ክብል ነይሩ መከራና ቁሩቴ ደኾን ክቕንስ ነይሩ ይኸውን ይብል ነገር ሕጂ ግን ኳዕመፀ ይኽብል ካብኡ ንሕና ጠቕላላ ነገር ትሪእ ዘለኻ ህዝባዊ መንግስቲ ክምስረት ተሎ ህዝባዊ መንግስቲ ክንመርጥ ተለና ብደቂ ህዝቢ 17 ዓመት ሙሉእ ብደም ተደደቐ ስርዓትና ሃኒፅና ማለት እዩ ናፍቲ ሕጂ ሓድሽ ኣማራፂ ደኾን ይኸውን ሓድሽ ፅንዓት ተገይሩ ንኣተሉ መንገዲ ዝበሃል ነገር ክህልዎ ይኽእልን ክጥቀመና ወነ ይኽእል ማለት እዩ ካብቲ ሒዝናዮ ዘለና ካናውፀና ይኽእልን ማለት እዩ መማረፅን ኮይኑዋ እቲ ሓገ መንግስቲ ናይ ኢትዮጵያ ዋላ ኢትዮጵያ ሕጂ የፍርሳ እምበር ብትግራይ ተመስሪታ ዝኸደት እያ ነይራ ማለት እዩ ትግራይ ግን የፍርስና እየን ንሱ ናህና ፅንዕ ዘለና ሕጂ ማለት እዩ ሕጂ እውን እቲ ካልኦት ዘሎ እቲ ግዝያዊ መንግስቲ እውን ምስ ውዕል ስምምዕነት ፕሪቶሪያ ናይ ተፃወታት ናይ ጦርነት ምዕራፍ ክህብ እዩ ተባሂሉ ትፅቢት ተገበረሉ እዩ ንሱ እውን ይዓወተና ማለት እዩ ስለዚ ይዓወተና ድማ ነፍቲ ህዝባዊ መንግስቲ 2.8 ዝመረፅናዮ ክንምለስ ግድን እዩ ዝኸውን ምክንያቱ
خالي أمارت يولنان زاقات ما هقات من ناتخينو سرع منجست لنا مالتي سرع بيت مخرت لنا مالتي بيت مخري زخوانا نجار تجمعنا تلا حقنا يموسع مثل الله أواجن دم بنا الله مالتي كل لاوي منجست لزخوانا مس حقة منجست تتحيز مستنا يتبي عد بلا منجستي ناي وعلي تشرف زوها حقة منجستني أنا مالتي مس تتحيز يتأمنا أيو ممارس خالي يولنان نحن هذا خلينا نقف زلنا مالتي أنا أفعلات ناقرنا مسينا أنا حجيجن شنقايا أبتقراي تراي زلناس كابتقراي وسعي زلون سرعاتيو نسرعات كبير لم يقول لنا وكمسيو كبرنا يزبل تسفاي زلني أن تراي دنقيا زبليا حجيجن صبق حسابي مسي زلو يغني اللي لحساب زيجن أنا يدقفو يتدقافنا اتم لمس أنا مساس أما بزح شجر رخيبنا هنا لو أنا تنتنا كنخدين دلي أنا السود قافي خوينو تايجن لوزي تتأيّا النت تحتات النت حقي أو تخابط حق مخاد مسنا زي تدونجينا زلو تشجراتنا له إيه كيف زدلي زي بالثرف حقين بزي تريرنا خنقالس منجستنا لازنو روبوت تتمليسو إيه تخكلنيا أوامناون السينا نتقارسنا المسأناون كاوغن تاينيو ودونا أوزي لحلو اتمام مارس حساوي موسى تخكلنيا أيو اتسألعخا وتلاوس أخاي من قد خانقن مدون قاينيو همتا عنتو التزارو والسلات تخكل يخوني كندونقو يبلناي بزي تحتات النتقع كناس إنعلنا زويلي حسابي يغني اللي ناي هزو سقاي ناوحة كنبر زدلي جزياو من محدار بالسجنات راح يكون كنزوك أسأنا أنت تعيش أنت له هو حات بعلوون آمين له حامسان تدمر حدا نايح وحات وكيلات سلازخونو نسمو ونافتس أجا من السؤت يومنا خمس نورو يزجنزب نعوم يزوكس نودبنا بالسجنا ما تسألينا أيه كدم حزي كنما يتكلنا أنا 5 عمس زمرح بلان سلتن استراتيجين حنت إصنعنا ممرحني إن أيه خبها الكلو دي مزمت مرح سلزنورنا مرح ودب سلزنورنا كم ودب كم هزو ونايت هزو ترك تحيز زخيد سلزنور بو تسفا غيرنا بزح نخيد نيرنا اب قربا غزي جن زوم اوزو غزياو من محدار اتيوم زنورو حيلتاتون كقالسو سلازي كالو نافتحي بصحنا يا زنينا كنبصح خيلنا اينا او قال سغورلنا حزون زي خنا واحس ودو انت تقبلو وين بالصقنا طرح سلازي شومو يكون نحنا نقوم ودو انت تقبلو نيرا حزب يقبلون زي يقبلوا من قديو حدا بممرح خندزي زاكل غزيتات غزياو محدار كمرح زغبا يكون كاون تاي غيرنا انتاي سلاز غبرلنا غزياو محدار عدل كنو قتلنا مريتنا تقريسو ناتنشن شنه خالينا توهبه نرا يسخ زبل غزياو محدار قبل كم زي نغورو رديو زو سانه زي محسكم سخاتكم ون زو سانه زي متاوكم صبغيو قبل نغورو مالتيو كاليت مساغاغري منغست مسرات زبلون وا تسقاي زي ري زل اكالي كو زي زوصو حزب تግራይ اب عدم قال سرخيو زي فلط مكرا حصير غزي زي كله مكرا رخيبو حزون غزياو من محدارنا غزياو منغستنا تباله كافتن زي تماچاچو بايتا غزينا وحخا حزب تግራይ نمحقق وجد أي فلت وجنبر تودب هزم مخانو سلزي فلتو أفتال على زل أكاد نعونا مزازن خوسد جزين خرخو زمس حسابي يزي سلزي أوزي ون جزي خنود ما تتفانق على هزمنا خمزل وقت أفق تودون كتأفق سراوتنا ون كمك خزجبر سلز هنا أي نقبلن أي قبلن بوجني جزي أو مساجر أوين جزي خينك بتعمل جزي زللي سلز هنا مالتي كم مارسي نهزب زي حزام مقراوا ግን ጽብቅ እዩ መማረጺ ካብ ዲሞክራሲያውነታ ዝብገስታ ውድብ ስለ ዘقرወት ስለ ዝሆነ ተኻሊ ኣብ ብመረጻ ምክያድ እንታይ ሒዝና ክነካይ ኣይፍለጥን ዘሎ ዝህዝብ ኮ ይፍለጥን ዘሎ ታመረጻ ምክያድ ትበሃልስ
مريتنا تقوريسو هزبنا فقدو سنسان يلو منبر سينو ناموته كاو كينات بلعلو كوي هزب زهلق زلو حزي أو كينات ما حدا جزي تعود حدا جزي تسوايها حزب كذا يرى رئيس عايزوت زلو سلازي حزس من كمرص أيو أو تقرأي ترى حيكون نزيم بتاعنا أما لا إثيوبيا أبو سورخة نشتيل بزي ولو حيل مخانو زرد كامبر أما لا إثيوبياس كمر زخيل بايتاون كويزي اللي أو تقرأي ترى حيكون سلازي بزي مسرت تمرس أزبهالون أي قبلن بوجنه هزوجن زدقفوا يلي وسده كالي أفتهزواو منجستي زنيرة توظيف زنيرة هزواو منجستي مملاس نديام زنجيعو مخنياتهم مختئنا زلنا مختخن عوت انتخينا كساحينا تقالسنا لزمت أنا زت فأنا يوجزيم أنت سلاميلنا بسلام كن الرجاجس سلزين خيل كالي من مرز وسيدنا سلامنا خن الرجاجس ناي تجريس أجمعات كن فتح انتخينا تزنيرة بهزو استمرت أمنجستنا ناونور كملس خيل اللو زين أنت تمارسوا كلهم نحزم مدبات بحقن دنبن سلازم الرحو بأواج سلازم الرحو منجستنا حيزنا خن عوتهم سلن خيل جزيون كنا واحد سلازي خيل توات إذا لما مارس بودب زقربة قبول يونسينا خن دقفوا زلنا نهرتي يعدينا تفنقل زخالنا نهرتي يعديه تيمسكن قوم يحلف نقر من قد حزانة زدلي رحيقو قتاكي ورد لك خير كلا كملس نيروا منجستنا بتخكل مالته هاونا شورنا صنحنا لعلوتون تحتوتون ناتنا يوم تغاري يوم لنا نامنم صنحنا جن تغاري يوم حزون حلفنا ينوم حمان هزو تقراي كدوري وقتاكي وردا ديام بيدنا بولعي هم غير خدوري لنا حسبنا انا مسايك انك صريح مزاجات حايرنا نيرنا امن كون مكا خدنا يله حزون منجسنا نملاسو ريحقنا صنيحنا احنا خوفينا عند شاء الله عز وجل حرس يا وشن يلين قدم ولدنا حليفنا حزون كن حرس كن ملس تسفالنا منجسنا سلتملس سرعات سلازي يلكوي سرعات سلازي يله هانغلو مقتلك انسيلو مسلك انسيو بزيدك انسيو عوتي ولن قال سيلو ملس بتخكل حزون ولا على زلهم مدرخ تاوص يا زلا تايشو متخكلنيا او غزيا نشتي حليفاتا ግን حزون او غزيا አይደንገት حزون تسريحا قلالن حصارن مرارن تغيركما تصبيتينا አለና ጎንኩም 10 ዓመት ሙሉ ተሐንጊጥና ተቀሚጥና ያናኮ ስውዱና ዝመረጽና የውዱና ተደብሪው መንግስት ትግራይ እኮ የውጽና ካብ ገዛና ፌደራል እኮ የውጽና ታይዲ ማንንም ከየውጽና ተሻሪኩ እኮ የውጽና እሱ ፈትሐና እና ሻዕ ህዝብ ጽባይና በጣዕሚና ተጎዲና حزون كيناتي تطوي لمبر موت تطوي هذا بتم يتفنقلنا بزر تفنقلنا ناي سوى تقاري لا يودو كويسو وسيدو عارفين ين السوفتي حراقه تخيرو او زون بزر تولي حزون منقسنا خاف تملسا تنكيرو شلل زي كونس تنكارو حوسلو من تهزي كل الله وتوسا من تهزي الكويناسينا تنحنا شاحز من تخبرهم زقوي ما خير ملو زلوا قدمون صنيحين تحريق حدكات حدياتي جن حزب سمدرخ زلهم سبات انكيركم حاضرنا نمبر غزياو منغسنا زمرصنا يبيلنا مملاس يحبسنا نسين يرت انديت يقول سلا زمرصكو ايددو بيلا هيك خملس ليت بينيره تملس ليلو كمل سندي لك عم تساقبر بوتخازي توسين وين وسانه تخكلنيا وسانه عقاب الخون وسانه ديام ودبنا زنجيعا يلبل خنبل بلن بي يفسسي نينا انا حزبنا عمت كل انيو لعلي خندي اما ايتاي شحات هيوتو تغبيرو لصنحه هنصايو تودي زي مالتي سلازي نحنا ولد دحريت نولل نجر يلي ناي قدمي يكون ناي لومي جغانو دقنا سوينا لينا غني نانا مسيلم تزارو تلوكو مشتر كلي تاوعلو غزي كويني
بقى مسمنينا مشطرنا خنا واقع ناينا نابلنا إنا نخدلنا مالتي سلازي معريا لها رفس أنك حياخة سلام دلينا أتوار توسدو سلام دلينا توعي البريتورياس تتقر دخون تخون توهيدا تودبنا ما سلامي يحرفوه حقو يدمن لي يقبر نجر تغير وي نتا سلام لنا قدم تبل جيتاچو ردا موصي هوي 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 تقول كلا تو هوي هوي ما حال ترينا يمنا شنك قيل توم لي دحري تلحادغنا يوم منا اسين رايهم من تهزي تغرايدم مسوات الخفلو من اسين راي تاطمي غزياويتيا ربحت الله تايخونتي وا انا 17 عام تنقالسكو ولقاونت ينبري ولقاونت ينبري خز بدي لنانيا ولقاونت بدي لنانيا ولقاونت سف ليول ولقاونت سلازي والله خزله ودبنا حوحات وسينات لله وسانه تخكلኛ ወድዓዊ ለሆነ ውሳኔ ስለለሆነ አውገን ውድብና حوحات ኮይና ክንቃለስ ኣብቲ ስምምዕ ዘለው ብፍላይ ሕጋውነትን ሕገ መንግስታዊ መትከላትን مخبار መሰረታዊ መሰላት ወድሰብ ሕግን ፍትሕን ምርግጋጽ ተሓታታይነት ምርግጋጽ ድሕንነት ህዝብ ምሕላው ማሕበረ ኢኮኖሚ ሕውየት ምርግጋጽ ከምዚኦም መሰል ነገራት ምንም ዝተፈጸመ ነገር የለም ማሕበረ ኢኮኖሚ ሕውየት ምርግጋጽ ይትረፍሞ እታ ብገንዘው ክነግደላ ዝኽእል ከቅርቡን ጉቡእ ዝኾነ ናይ በጀት ክልከላ ንሰርሕ መንግስተኛስ በጀት ክልከላ ንሰርሕ ነዳዲ ምኽልካል ከምዚኦም ዝወሰሉ ኩሎም ዓፂዎም እዩ ናይ ሸቐጥ ናይ ንግዲ ኩሉ ተዓፂዩ ዘሎ ሕዚ ካብዚ ሓሊፎም ዝዋኑ እዚ ካብቶም ክልከላታት ሓሊፉ ሓደ ባንዳታት እናወደበ ሸፋቱ እናወደበ ኣብ ዓፋር ሸፋቱ ወዲቡ እንዳዓጠቀ ደሞዝ እናኸፈለ ናይ ትግራይ ሰላም ይህቡ ከሎ በቲ ናይ ውዕል ፕሪቶሪያ ዝተኸልከለ እዩ እቲ ሓደ ኣካል ነቲ ሓደ ኣካል ተጻራር ዝኾነ ኣካል ንኸይሕግዝ ዕጡዋት ንኸየተባብዕ ዝእግድ ድንጋገ ኣለዎ እዩ ነዚ ጥሒሱ ግን ካብ ዓፋር ጀሚሩ ክሳብ ጸለምቲ ዕጡዋት ተኽቢቡ ንሱ ብድሕሪት እናኾነ ንዕኦም እናምረሐ በባዓልና ክንዋጋእን ትግራይ ብስእነት ሰላም ውሕስ ድሕንነት ከይህሉ ይገብረሎ ማለት እዩ ድሓር ኩናት እውን ከፊቱ እዩ ናይ ድሮን ደብዳውን ኣካይዱ እዩ ኣብ ዶባት ጥራሕ እንተይኮነስ ኣብ ማእኸል ትግራይ እውን ኣብ ንድብድቦ ብንትጮ ደብዳብ ኣካይዱ እዩ ናይ ድሮን ደብዳብ ስለዚ ዝተረፎ ነገር የለን ሕዚ ድማ ዘለው ዕጡቃቱ ዘሎ መካናይዝድ ሓይሉ እውን ሓዊሱ ትግራይ ብእዝታት ይኸባእ እዩ ዘሎ ማለት እዩ ኩናት ንምውላዕ ንኩናት ዝቀራረብን ዝዳለን ዘሎ ካብ ዝዳለ ነዊሕ ገይሩ እዩ እታ ምርጫ ንክዕውት ምርጫ ኣካይዱ ሕጋዊ ጨፍጫፍ ንክኸውን ብሕጊ ዝተፈቐደሉ ጨፍጫፍ ንክኸውን ይፅበ ዘሎ እምበር ምንም ዝተረፎ ነገር የለን ማለት እዩ ንዓና ንምጥፋእ ስለዚ ውዕል ፕሪቶሪያ እንዳተሓመምናዮ ጸኒሕና ንኽትግበሩን እናተማሕፀና ጸኒሕና ንመደራደርቲ ንዓለም ሙሉእ ኣብዚ እዋን እዙይ ግን ያው መወዳእትኡ ብበይናዊ ምደባ ኣመሓዳሪ እቲ ውዕል ሙሉእ ብሙሉእ ባዕሎ ፍሪስዎ ማለት እዩ ንሕና ዘየለና ሃለዉ ነሎ እናበልና ንልምን ጸኒሕና መወዳእትኡ ግን ብበይናዊ ውሳነ ሕዚ ኣፍሪስዎ ኣሎ ስለዚ ውዕል ፕሪቶሪያ ፈሪሱ እዩ ሕዚ በርዒኒ እዩ ፈሪሱ እዩ መን ኣፍሪስዎ ብልጽግና ስርዓት ብልጽግና ቀደሙ ነይተግበሮን ሕዚ ግን ብዕለ ኣፍሪስዎ ኣሎ ማለት እዩ ስለዚ እንተፍሪስዎ ውዕል ፕሪቶሪያ ፈሪሱ ማለት ፕሪቶሪያ ዘቆሞም ትካላት እውን
ኣብኡን ከለዉ ፈረስቲ እዮም ግዝያዊ ምሕዳር ሕዚ ውፅኢት ናይ ፕሪቶሪያ ስለ ዝኾነ ይፈርስ ኣሎ ማለት እዩ ፈራሲ እዩ ክቕፅል የብሉን ምንም ዓይነት ሕጋዊ መሰረት የብሉን ካልኦት መማረፅታት እውን ርኢናዮም ፅቡቅ ጌርኩም ኣቕሪብኩም ኣለኹም ባዕልኹም መሰጋገር መንግስቲ ይኹን መረፃ ይኹን ኣብ ዘየላ ትግራይ ሓራብ ዘይወፀትሉ ዝተወረረ መሬት ትግራይ ኣብ ዘይተመለሰሉ መረፃ ዘይሕሰብ እዩ ስለዚ እቶም መማረፅታት ምቕራቦም ፅቡቅ እዩ እቲ ህዝቢ እውን ነፃ ኮይኑ ንክውስን ኢሉ እዩ ውድብ ኣቕሪብዎም ግን ዘየዋፁ መማረፅታት ምዃኖም ባዕሉ እቲ ህዝቢ እውን ኣረጋጊፅ ኣሎ ስለዚ እቲ መማረፂ ብህዝቢ ዝተመረፀ ብኣስታት 2.8 ሚልዮን ህዝቢ ሆይሉ ብሓውሲ ሪፈረንደም ዝመረፆ መንግስቲ ዝመረፆ ቤት ምኽሪ ናብ ቦትኡ ይመለስ ዝብል እዩ ዳርጋ ኩሉ እቲ ዕድል ዝረኸበ ሰብ ገሊፅዎ ዘሎ ናይ ውድብና ውሳነ እውን እዚ እዩ ግን መወዳእትኡ ህዝቢ ክውስነ ስለ ዘለዎ ህዝቢ ከኣምነሉ ስለ ዘለዎ እቲ ህዝቢ እውን ቀደሙ እውን ሕቱ እዩ ነይሩ ሕዚ ድማ ብዝበለፀ የረጋግፀሎ ማለት እዩ መግለፂ ቅዋም ተሳተፍቲ ህዝባዊ ኮንፈረንስ ከተማ ዓብዪ ዓዲ ካብቶም ህዝቢ ትግራይ ዝተቃለሰሎም ዕላማታት ሓደ ምርጋፅ መሰል ዓርሰ ምሕደሩ እዩ ነዞም ዕላማታት ንምዕዋት ድማ መላምል ደቁ ክቡር መስዋዕቲ ከፊሎም እዮም በዚ ዝተኸፈለ መስዋዕትን መቑሰልትን ድማ ህዝቢ ትግራይ ጥራሕ ዘይኮነስ ካልኦት ህዝብታት ኢትዮጵያ እውን ተጠቀምቲ ዝገብር ብሕገ መንግስታዊ ቃል ኪዳን ዝተኣሰረ ስርዓት ዓርሰ ምሕደራ ተረጋጊፁ እዩ ብመሰረት እዚ እውን ዝሓለፉ ዓመታት በብእዋኑ ዝተተለመ መረፃታት ብምክያድ ህዝቢ ብቐጥታ ተወከልቱ ዝመርፀሉ ስርዓት ኣግሂዱ እዩ ብፍላይ ድማ ቅድሚ 5 ዓመት ኣብ ኢትዮጵያ ጽግዕተኛ ሓይሊ ስልጣን ምቁፅፃሩ ነቲ ህዝቢ ትግራይ ክባር ዋጋ ዝኸፈለሉ ሕገ መንግስታዊ ስርዓት መሰል ዓርሰ ምሕደሩ ክምንጥልን እንትንቀሳቐስ ዋጋ ዝኸፈል ኩሉ መሰል ኣይምንጠልን ወከልተይ ክመርፅ ዝኽልክል ኩነታት የለን ኢሉ ኣስታት 2.8 ሚልዮን ህዝቢ ዝተሳትፈሉ ዕውት መረፃ ብምክያድ ብመሰል ዓርሰ ምሕደሩ ፍጹም ከም ዘይደራደር ዳግም ኣረጋጊፁ እዩ ስርዓት ብልጽግና ነቲ ኣቐዲሙ ዝኣወጆ ጆኖሳይድ ናብ ወታደራዊ ወራር ምስ ኣሰጋገሮ ድማ ህዝቢ ትግራይ ኣብ ጽላል መሪሕ ውድብ ህወሓት ዝምራሕ መንግስቲ ትግራይ ከቲቱ ብጽንዓት መኪቱ እዩ ሳላ ዝተወደበ ቃልሱን ጽንዓቱን ድማ ጆኖሳይዳዊ ኩናት ከብቅዕ ኩሎም ኣፈላላያት ብዘተን ምርዳእን ክፍትሑ ዕላማ ዝገበረ ስምምዕ ፕሪቶሪያ ክፍረም ኣኽኢሉ እዩ ስርዓት ብልጽግና ነቲ ህዝቢ ትግራይ ዓርሰ ምሕደሩ ንምርግጋጽ ዘካየዱ መረፃ ከም ሕማቕ መርኣያ ወሲድዎ ስለ ዝነበረ ናይ ውሽጥና ሽርሒ ተሓዊስዎን ምእንተ ሰላም ክበሃል ሕጋዊ ቤት ምኽርና ተወንዚፉ ክጸንሕን ህዝቢ ትግራይ ብግዚያዊ ምምሕዳር ክምራሕን ተገይሩ እዩ እዚ ድማ ህዝቢ ትግራይን መሪሕ ውድቡ ህዝባዊ ወያነ ሓርነት ትግራይን ንሰላም ዘለዎም ቅርቡነት ዘረጋገፀ እዩ ስምምዕ ፕሪቶሪያ ዋላ እኳ ንመኸተና ዝጎድኡ ነጥብታት ዘካተተ እንተኾነ ህዝቢ ትግራይን መሪሕ ውድቡ ህወሓትን ንሰላም ካብ ዘለዎም መትከላዊ እምነት ብምብጋስ ዋጋ እናኸፈሉ እውን እንተኾነ ንተፈጻምነት እቲ ስምምዕ ዘይተሓለለ ፃዕሪ ክገብሩ ጸኒሖም እዮም በዚ እውን እቶም ብወገን ትግራይ ክፍጸሙ ዝተቐመጡ ጉባኣት ብምፍጻም ገሊኦም እውን ቅድሚ ዝተቐመጠሎም እዋን ብምቅልጣፍ ንተፈጻምነት እቲ ስምምዕ ዘለዎም ተበግሶ ብተግባር ኣረጋጊጾም እዮም ስርዓት ብልጽግና ድማ በአንጻሩ እቲ ስምምዕ ከም መቐጸሊ ነቲ ዝኣወጀ ጆኖሳይድ እናተጠቐመሉ እዩ ጸኒሑ በዚ እውን ጆኖሳይዳዊ ኩናት ጠጠው ክብልን ሞትን ስቃይን ህዝብና ከብቅዕን ትፅቢት ዝተገበረሉ ስምምዕ ምቁራፅ ተፃውኦ ንህዝብና መልክዕ ሞት ካብ ምቕያር ዝሓለፈ ትርጉም ከምፅእ ኣይከኣለን ስርዓት ብልጽግና ብመሰረት እቲ ስምምዕ ሕገ መንግስታዊ ሉዓላውነት መሬት ትግራይ ወሪሮም ንዝሓዙ ዕጡቃት ከውፅእ ኣይከኣለን እኳ ደኣስ ብዕጥቅን ስልጠናን ብምጥንኻር ኣብ ትሕቲ እዞም ዕጡቃት ዝነበረ ህዝብና ኣብ ገዛ መረበቱ ብሰንኪ መንነቱ ክቕተል ክሳቐን ክባረርን ይገብር ኣሎ ብሓይሊ ዝተመዛበለን ዝተሰደደን ህዝብና ናብ መረበቱ ክምለስ ስለ ዘይከኣለ ብጥሜት ብሕማም ብቁርን ፀሓይን ይሃልቕ ኣሎ ካብ መረበቱ ኣባይቱን ብሓይሊ ዝተባረረ ህዝብና ሓደሽቲ ሰፈርቲ ብምስፋር ዲሞግራፊ ናይ ምቕያር ስራሕ ክስራሕ ጸኒሑ ኣሎ ምኽልካል ኣፍልጦ ውድብና ህወሓት እውን እቲ ስምምዕ መሰረት ከይህልዎ ብምግባር ነቲ ስምምዕ ብግልፂ ኣፍሪስዎ እዩ ስርዓት ብልጽግና ንትዕግስትን ምሕፀንታን ህዝቢ ትግራይ መሪሕ ውድቡ ህወሓትን ከም ድኽመት ቆፂሩ ነዚ ስምምዕ ካብ ዘይምፍጻም ሓሊፉ እውን ብግልፂ እናጣሓሶ እዩ ጸኒሑ ዕጡቃት ብምውዳብን ብምስልጣንን ሓድነት ህዝቢ ትግራይ ንምዝራግ በብእዋኑ ናብ ዕሊ ምክፍፋል ኣጀንዳታት ብምንዛሕን ዕሱባት ብምውፋርን ክሰርሕ ጸኒሑን ኣሎ
ካብዚ ሓሊፉ እውን ነቶም ዝወደዎም ዕጡቃት ኣምሪሑ ኣብ ልዕሊ ትግራይ ተኽሲ ከፊቱ ብድሮንን ከቢድ ብረትን ኣብ ሰላማዊ ህዝብና ጉድኣት ኣውፂሕን እዩ ወሃብን ከላእን ኮይኑ ክውስን ሕገ መንግስታዊ ልኣውላውነት መሬት ትግራይ ዝቆራረስ ውሳኔ ኣሕሊፉ ኣለኒ ዝብሎ ወታደራዊ ዓቕሚ ናብ ትግራይ ብምኽታት ንኻሊእ ዙርያ ደማዊ ኩናት ካብ ምህንዳድ ብተወሳኺ ኣብ ትግራይ ዕፅዋን ክባን ኣውጁ ንመሃያ ሰራሕተኛታት ሓዊሱ በጀት ትግራይ ከልኪሉ ዝተጀመሩ ኣገልግሎታት ኣቋሪፁ ኣብ መወዳእታ እውን ካብ ድንጋጌ እቲ ስምምዕ ወፃኢ ብዘይ ኣፍልጦን ተሳትፎን ተፈራራሚ ስምምዕ ፕሪቶርያ ዝኾነ ውድብና ሕወሓት ፃንሒት እዋን ጊዜያዊ ምምሕዳር ትግራይ ከም ዘናውሖ ገሊጹ እዩ ስርዓት ብልጽግና ነቲ ኣብ ቅድሚ ኣደራደርቲ ሃገራትን ማሕበረሰብ ዓለምን ዝፈረሞ ስምምዕ እውን ምስ ውልቀ ሰባት ዝፈረሞ ምዃኑ ብምግላጽ እቲ ስምምዕ ብግልፂ ኣፍሪስዎ እዩ ህዝቢ ትግራይን መሪሕ ውድብ ሕወሓትን ግን ዋላ እኳ ስርዓት ብልጽግና ንስምምዕ ፕሪቶርያ ብግልፂ እንተፍረሶ ምእንተ ሰላም ክብሉ እቲ ስምምዕ ክትግበርን ማሕበረሰብ ዓለም ካብ ምፍራስ ከድሕኖን ንነዊሕ እዋን ክምሕፀኑ ጸኒሖም እዮም ሕዚ ግን ልዕሊ እዚ ምጽማም ከም ህዝቢ ህልውናኻ ኣብ ሓደጋ ምእታው ስለ ዝኾነን ስርዓት ብልጽግና ነቲ ስምምዕ ብግልፂ ስለ ዘፍረሶን ብግዚያዊ ምምሕዳር ምቕጻል ትርጉም ናብ ዘይብሉ ብርኪ ስለ ዝወረደ ተወንዚፉ ዝጸንሐ ቤት ምኽሪ መንግስቲ ትግራይ ናብ ስሩዕ ስሩሑ ምምላስ እዋናውን ታሪኻውን ጠለብ ህዝብና ኮይኑ ይርከብ ብመንፅር እዚ ድማ ንሕና ኣብዚ ህዝባዊ መንግስትና ንመኸተና ብዝብል መሪሕ ሓሳብ ዝተሳለጠ መድረኽ ተሳተፍቲ ህዝባዊ ኮንፈረንስ ነበርትን ተመዛበልትን ከተማ ዓብዪ ዓዲ 490 ደቂ ኣንስትዮ ዝርከብኦ ተሳተፍቲ ኣብ ዝተረኸብናሉ ማእኸላይ ኮሚቴ ውድብና ንምምላስ ቤት ምኽሪ መንግስቲ ትግራይ ኣመልኪቱ ንዝተዳለወ ሰነድ ብዝግባእ ብምርዳእ ንትሕዝትኡ ብዕምቆትን ስፍሓትን ዘቲና እዚ ዝስዕብ በዓል 6 ቅዋም መግለፂ ወሲና ኣለና ሓደ ማእኸላይ ኮሚቴ ውድብና ሕወሓት ዝተወንዘፈ ቤት ምኽሪ መንግስቲ ትግራይ ናብ ስሩዕ ስሩሑ ንኽምለስ ዘሕለፎ ውሳነ ህዝቢ ትግራይ ከም ህዝቢ ኣንጻላልይዎ ንዘሎ ሓደጋ ህልውና ዝተረድአን ህዝብና መቃለሲ ማእኸል ክህልዎ ዝገብርን ውሳነ ስለ ዝኾነ ንተግባራውነቱ ግቡእና ክንፍጽም ኢና ክልተ ማእኸላይ ኮሚቴ ውድብና ሕወሓት ዋላ እኳ እቲ ሓላፍነት ናይ ቤት ምኽሪ መንግስቲ ትግራይ እንተኾነ ኣብ ኣጣይሻ ፈጻሚ ኣካል መንግስቲ ትግራይ ንኩሎም ዓቕምታት መኸተ ዝሓቆፈ ክኸውን ከም ዝግባእ ዘቐመጡ ኣንፈት ንህሉ ኩነታት መኸተና ዘገናዘበን ዓቕምታትና ወዲብና ንዝመፀና ብድሆታት ክንምክት ዘኽእል ውሳነ ስለ ዝኾነን ንተግባራውነቱ ግደና ክንዋፃ ኢና ሰለስተ ንዕውትነት ስራሕቲ እዚ ኣብ ፈታኒ እዋን ህዝቢ ትግራይ ንምምራሕ ሓላፍነት ዝሽከም ዘሎ ቤት ምኽሪ መንግስቲ ትግራይ ካባና ትፅቢት ዝግበር ደገፍ ኩሉ ክንፍጽም ቃል ንኣቱ ኣርባዕተ ማእኸላይ ኮሚቴ ውድብና ሕወሓት ምስ ስርዓት ብልጽግና ዘለዎ ኣፈላላያት ብዘተን ድርድርን ክፍትሑ ከም ዘለዎም ዘሕለፎ ውሳነ ንመትከላዊ እምነት ህዝብናን ውድብናን ዝኾነ ሰላም ሕዚ እውን ዕድል ዝህብ ስለ ዝኾነ ካባና ትፅቢት ዝግበር ኩሉ ከም እንፍጽም ቃል ንኣቱ ሓሙሽተ ኣብ ውሽጥን ወፃእን እትርከብ መላእ ህዝብና እቲ ንዓመታት ዝተቓለስካሉን ክቡር መስዋዕቲ ዝኸፈልካሉን መሰል ዓርሰ ውሳነኻ ንምርግጋጽ ኣብ ዝግበር ቃልሲ ሎሚ እውን ከም ወትሩ ወሳናይ ታሪክ ከም ትዋፃእ ንተኣማመን ንሕና ተሳተፍቲ ህዝባዊ ኮንፈረንስ ነበርትን ተመዛበልትን ከተማ ዓብዪ ዓዲ ድማ መሪሕ ግደና ከም እንዋፃእ ክነረጋግጸልካ ንፈቱ ሽድሽተ ንብሔራዊ ህልውናናን ረብሓ ህዝቢ ትግራይ ንብሔራዊ ህልውናን ረብሓን ህዝቢ ትግራይ እትቃለሱ ፖለቲካዊ ውድባት ትግራይን ደገፍቲ ቃልስናን ንምርግጋጽ መሰል ዓርሰ ውሳነ ህዝቢ ትግራይ ኣብ እንገብሮ ቃልሲ ኣብ ጎንና ኮይንኩም ድጋፍኩም ክትገልጹ ጻውዒትና ነቕርብ ወፖለይና ትሉ እሺ ያቀኒየለይ ያው እነዚህ አመረጋገጽት 4 ነጥብ ማዕጸውት ደግሞ ያው ጮርሐላትና ማለት እዩ መኸተ ንብሔራዊ ህልውና ዘላለማዊ ክብርን ሞገስን ንናይ ትማልን ንናይ ሕዝን ሰማዕታትና ትግራይ ትዕወት ያቀኒየልና
ትሕዝቶታት ሚድያዊን ስለተከታተሉ ነመስገን በበእዋኑ ዝፍነው መደባት ወይን መከታተል ሳብስክራይብ ላይክ ሼር በመግባር ቤተሰብ ሁኑም ሁሉ ሃናጽ ትብሉ ወርእይተኹም ክንቀበሊናም ሚድያ ወይን